ሰላም ክቡራት ተዓዘብትና፣ ከመይ ቀኒኹም? ከምቲ ልሙድ ሒዘልኩም ቀሪበ ዘለኹ መደብ ልዝብ መንእሰያት እዩ። ዘለናዮ ወቕቲ፣ ወቕቲ ክራማት እዩ። ክራማት ክንብል ከለና ዝመጻልና በእምሮና ብዙሕ ነገር እዩ። በለስ፣ ፌስቲቫላት፣ ማይ ክወቅዕ፣ ገለመታት ንዝክር ኢና። ብዝተፈለየ ኣገባብ ከኣ ካብ ደገ ዝመጹ ስድራ ቤታት ከኣ ክበጽሑ ከኣ ንዝክር ኢና። ናይ ሎም መዓልቲ ኣርእስትና ምስዚ ዝተሓሓዝ ኮይኑ፣ ካብ ደገ ዝመጹ፣ ካብ ወጻኢ ሃገር ዝመጹ መንእሰያትን ስድራ ቤታትን ሒዝና ኢና ቀሪብና ዘለና። ኣርእስትና ከኣ ባህልን መንነትን መንእሰያት ኣብ ወጻኢ ሃገር ዝቕመጡ እዩ ክኸውን። ኩሉ ግዜ ባህልን መንነትን ኤርትራዊ መንእሰይ፣ ኤርትራዊ መንእሰይ ንብል ኢና። ኤርትራዊ መንእሰይ ንብሎ እስኪ ንግለጾ። እንታይ እዩ ዝፈልዮ ኤርትራዊ መንእሰይ ካብ ካልኦት መንእሰያት? ሽመይ ናትናኤል ኣማኑኤል ካብ ሽወደን። ኤርትራዊ መንእሰይ ፍሉይ ዝገብሮ ኣብ ደገ ብፍላይ ክትሪኦ ከለኻስ፣ ኣብ ዝኾነ ኤርትራዊ ዘለውስ፣ ካልእ ዓሌታት ይፈልጠና እዩ። ሕጂ ኤርትራዊ መንእሰይ ክዓቢ ከሎ ኩሉ ግዜ ብምንነቱ ባህሉ ኩሩዕ ስለ ዝኾነ፣ ኣብቱ ናይ ዴይሊ ላይፍ ከዓ ቀጻሊ ስለ ዘርእዮ፣ ካልእ ዓሌታት ብኡ ይፈልጡና እዮም። ሕጂ ኩሉ ግዜ ይላግጹልና እዮም ከማን፣ "ንስኹም ደኣ ካብ ዓዲ ኣይወጻኹም" ገለ እዮም ዝብሉ፣ ኣብ ደገ ዓቢኹምስ ግን ካብ ዓዲ ኣይወጻኹም እዮም ዝብሉና። ሕጂ ኩሉ ግዜ እቲ ቀጻሊ ብቋንቋ ድዩ ወይ ብዝነኣሰ ብኤርትራውን ክንሓልፍ ከለና ሰላም ክንብል ከለና፣ "ዋ፣ ትፈልጦ ዲኻ?" "ኣይንፈልጦን፣ ግን ኤርትራዊ እዩ" ገለ ንብል። ሕጂ ብኡ ኩሉ ግዜ እቲ መንእሰይ ደገ ዘሎ ብባህሉን ብታሪኹን ኩሩዕ ስለ ዝኾነ፣ ካብ ካልእ መንእሰይ፣ ካብ ካልእ ዓሌታት እሱ ፍሉይ ይገብረና ንምበልኩ። ብፍላይ ኣብ ኤውሮጳ ስለ ዝዓበኹስ፣ ምስ ብዙሓት ኢና ንዓቢ። ሸወናውያን፣ ካብ ዓረብ ዓድታት፣ ካብ ኣፍሪቃ ዓድታት ዝመጹስ፣ ሕጂ ኤርትራዊ ኩሉ ግዜስ ምስቲኦም ዝዓዱ ከማን ተሓዊሱስ ባህሉን ታሪኹን ምስኦም ከማን ተልጊቦስ ንኤርትራ ግን ዝስሕቦ ኩሉ ግዜ ዝተፈላለየ እንታይ ሽሙ ኣሎ። ሕጂ ኤርትራዊ ከማን መንእሰይ ካብቲ እሱ ዝዓብየሉ ኣይወጽን እዩ። ሕጂ ብኡ ንፍለጥ ኣነ ምበልኩ። ኣነ ሰሎሞን ደረስ ይበሃል፣ ኣቦ ወንበር ማሕበረኮም ካርቱምን ከባቢኣን ማለት እዩ። ስለዚ ነዚ ዝሓለፈ እዋናት ብኣካል ክሳተፍ ኢለ ናብዚ መፅየ፣ ኣብ ኩሉ ከዓ ተሳቲፈ ማለት እዩ። ስለዚ ነቲ ዘምፃኽዮ መንነት፣ ኤርትራዊ መንነት ብኸመይ ትሪኦ ንዝብል ሕቶ፣ ኤርትራዊ ክንብል እንከለና፣ ኣብቲ ዝሓለፈ፣ ካብቶም ቀዳሞት ወለዶ፣ ካብ 60ታት ጀሚርካ እዩ እቲ ኤርትራዊ ንሓቂ ብሃገሩ ይኹን ኣብቲ ዝነበረ ፖለቲካዊ ቃልሲ እውን ዓብዪ ኣበርክቶ ዝገበረ እዩ፣ ቅድሚ ብረታዊ ቃልሲ ምጅማሩ ማለት እዩ። ስለዚ ብረታዊ ቃልሲ ምስ ተጀመረ እውን ካብ 61 ብልክዕ ብዝተኣምኖ ዘጸግም ቅያ ሰሪሑ እዩ ናጽነት ኣምጺኡ ማለት እዩ። ስለዚ ኤርትራዊ መንነት፣ ኤርትራዊ መንእሰይ ኩሉ ግዜ ናይ ስራሕ ሰብ፣ ክቡር ሰብ፣ ኣብ ዘይተደለየ ነገር ዘይርከብ ሰብ፣ ኩሉ ግዜ መንእሰይ ከዓኒ ተረካቢ ሃገር ስጋዕ ዝኾነ፣ እቲ ዝግብኦ ሓላፍነት ርእዩ እዩ ክኸይድ ዘለዎ። ስለዚ ኤርትራዊ መንነት ከዓ በዚ ኣካይዳ እዚ ዝተፈልጠ እዩ ማለት እዩ። ስለዚ ኤርትራዊ መንእሰይ ኩሉ ግዜ ከም ዝበልክዎ ካብ ነዊሕ ጀሚሩ ብዕቱብ ክኸይድ ዝጸንሐ መንእሰይ ማለት እዩ። ስለዚ ኤርትራዊ መንእሰይ ኣብ ደገ እንተ ደኣ ኮይና፣ ሕጂ ከም ኣነ ኣብ ሱዳን ዝቕመጥ ማለት እዩ፣ ብዙሓት ዜጋታት እዮም ዝነብሩ ምሳኻ፣ ብዓብዩ እቲ ሃገር ዘለኻዮ ማለት እዩ። ስለዚ እዚ ኩሉ እንዳሃለወ ከሎ ካብ ሓንቲ መዓልቲ ወይ ሓንቲ ደቂቕ እውን ካብ ሃገሩ ተፈልዩ ይፈልጥ እዩ። ምስ ሃገሩ ጥቡቕ ዝኾነ ዝምድና እዩ ዘለዎ ማለት እዩ። ለይትን መዓልትን ብዛዕባ ሃገሩ ዝሓስብ፣ እቲ ክገብሮ ዝግብኦ ክገብር እዩ ማለት እዩ። ስለዚ ኣነ ኤርትራዊ መንእሰይ ብኸምዚ እየ ዝገልጾ። እቲ ቀንዲ ካብቲ ገንዲ ዘሐብን ከዓኒ ባህሉን ልምዱን ከይረስዐ እዩ ናብ ከምዚ ዓይነት ደረጃ በፂሑ ማለት እዩ። ስለዚ ኣብ ደገ ይሃሉ ኣብ ውሽጢ እቲ ሓሳብ፣ እቲ ድልየት ኩሉ ሓደ እዩ። ዝኾነ ፍልልይ እውን የብሉን ከም ሓቂ። ዝበለጸ ብልጫ ባህልን መንነትን ክትወርስ ኣብቲ ዘለኻዮ ቦታ ምስ ዝህሉ እዩ። እቲ ኣብ ወጻኢ ሃገር ተወሊዶም ወይ ብዙሕ ግዜ ዝነብሩ መንእሰያት ቀንዲ ካብቲ ብድሆኦም ደይለዉ ስለ ዝኾኑ፣ ኣብ ወጻኢ ሃገር ኮይኑ ናይ ኤርትራዊ ባህልን መንነትን ንኽሕዝ እንታይ ዓይነት ብድሆታት እዩ ድሓልፍ? እንታይ ዓይነት ብድሆታት እዩ ዘለኩም? ኣብ ወጻኢ ሃገር ብምንባርኩምሲ እንታይ ዓይነት መኻልፍ የጋጥመክን ወይ የጋጥመኩም ባህልን መንነትን ኣብ ምስራጽ? ኤልሳ ኣስመሮም በሃል፣ ካብ ፊላደልፊያ እየ። I think እቲ ዝበዝሐ ግዜ ዘጋጥም ነገር ምናዳ ንእሽተይ ከለኻ ምስኡ ምስቱ ኣብኡ ዘሎ ዓዲ ክትዛመድ ትደሊ፣ like እቲ ናቶም ባህሊ ክትለምዶ ትደሊ፣ ግን እቲ ናትካ ባህሊ እውን ክትዕቅቦ ትደሊ። ሕጂ ዝበዝሐ ግዜ ዝበዝሑ መንእሰያት ይፍትኑ እንድዮም፣ ድሌት ናይ ክምሃሩ ናይ ባህሊ ስለ ዝደልዩ በብዓይነቱ ድሌት ስለ ዘሎ ደሓን ይኾኑ። ግን ብንእሽትኻ ከለኻ ዝበዝሐ ግዜ ኣብ መንጎ ከምዚ ኣብ ፍርቂ ፍርቂ ትኸውን፣ ምስቲ ሓደ ዲኻ ክትኸውን ምስቲ ሓደ ኢልካ፣ ሽዑ ስጋብ ትዓቢ ወይ 18 ወይ ኣብ ደደለኻዮ እቲ ናይ ኤርትራ like መንነት ምስ ተረድአካ ጥዑይ ጌርካ ኣብቲ ናትካ መንነት፣ እቲ እምነትካሲ ስሩጽ ይኸውን ኣብቲ ናትካ መንነት። ስጋብ ክንዲኡ ግን ሕጂ ኣብ መንጎ መንጎ ክትኸውን ከለኻ ዳርጋ ብዙሕ ገሊኡ ሰብ ኣሎ like ድጠፍእ ብኡ ገይሩ፣ እቲ ገሊኡ ከዓኒ ብምሕር ፋሚሊ ድዩ ዋላ ብመሓዙት ከዓኒ ድምለሱ ኣለዉ። ሕጂ ከምኡ ብድሆታት ኣሎ። ኦኬ፣ ሪምላከ ጽጋይ ሽመይ። ሕጂ እንታይ ሽግር ኣለኒ ንዓይ ኣነ ብቋንቋይ ጠፊአዮ። ሕጂ ትግርኛ ቀዳማይ ቋንቋይ ነሩ፣ ቁሩብተይ ብቁሩብተይ ከይዳ ነራ። But even like ኣብዚ መሊሰን ኤሪትራ ግዜ ግዜ ኣመለሰን፣ but ፍትን ኣለኹ ሕጂ። ብስንኪ እንታይ ተፊኡ? ብስንኪ like ኩሉ መዓልቲ ምስ ስድራይ ምስኦም ኣነርኩን ኣብ ትምህርቲ ነረ፣ but ሕጂ ፍትን ኣለኹ። Yeah. ለተ ንጉስ ያዕቆብ ይበሃል፣ ካብ ሽወደን መፅአ ማለት እዩ። ኣብ ፋሚሊ ዘጋጥመካ ሽግራት ብዙሕ ኣሎ ማለት እዩ። ማለት ሓደ ቆልዓ ንግሆ ደርቢኻዮ ኣብ መዋዕሊኡ ድዩ ሰዓት 7 ደርቢኻ ማለት ኣብፂሕኻዮ ኣብ ስራሕ ውዒልካ ሰዓት 4 ካብኡ መግብታት ክትገብር ምስቲ ቆልዓስ ወላ ሓንቲ ርክብ የብልካን ማለት እዩ። ስለዚ ኣብዚታት ድጓነፎም ሽግራት፣ ኣብዚታት ድጓነፎም ፀገማት ግን ኣብታ ድላትና ግዜ ኣብታ ድላትና ሰዓታት ግን ኣብቲ ማሕበር መንእሰይ ክሳተፉ ድዩ ዋላ ኣብቲ ናይ ኮሚኒቲ ክሳተፉ፣ ኣብዚ ንገብሮ በዓላት ፌስቲቫላት ክሳተፉ ንፅዕሮ ፃዕሪ ግን ውፅኢት ኣለዎ። ማለት ፌስቲቫል ክንገብር ከለና ኣብ ሽወደንሲ እቲ ድዓበየን እቲ ድበለፀን እንዳኾነ ይኸይድ ኣሎ። ሕጂ 90 ካብ ሚእቲ ግን ቆልዑ እዮም ኣብኡ ድውዕሉ። እቶም ቆልዑ ክመፅኦም ክፃወቱ ከለዉ፣ እቶም ቆልዑ ኣብ ሰለስተ መዓልቲ እዚ ክፃወቱ ከለዉስ እታ ሰንበት ክትከውን ከላስ ናይ ብሓቂ ድሓዝኑ ቆልዑ ኣለዉ። ሰንበት ኮይኑ ሕጂ ኸ ኣይንመፅእ እንዲና፣ ፅባሕ ሰኒ ኣይንምለስ እንዲና ድብሉ ቆልዑ ኣለዉ። ስለዚ ሲ ንሕናስ ዕዉታት ኢና፣ ሓቂ ዘረባ ከም ኤርትራውያን ሲ ብኣና ደይጭነቕ የለን። ገለ ገለ ሰባት ኣለዉ ግን ኣብቲ ኮሚኒቲ ደይሕወሱ፣ ብዛዕባ ሃገሮም ደይግደሱ፣ ኣብ ደቆም ኣብ ኤርትራ ደይምፁ፣ ኣብ ደቆም ኣብ ምንታይ ወዲቖም ኣለዉ ንሪኦም ኣለና፣ ሓቂ ዘረባ። ስለዚ ሲ ንዓና ብምርኣይ ወይ ነቶም ኣብኡ ንመላለስ ብምርኣይ ግን ከም ዓቢ እንታይ ሽሙ ገይሮም ደወስድዎ ኣለዉ ማለት ሲ መምሃሪ ኮይኑ ኣሎ ማለት እዩ። እቲ ውላዱ ሒዙ ናብ ሃገሩ ድሓስብ፣ ብዛዕባ ሃገሩ ምሕሳብ ሲ ነቶም ቆልዑ ዓቢ መንገዲ ድመርሕ እዩ። ንምንታይ እቶም ቆልዑ ደቂ 5 ዓመት 6 ዓመት ከለዉ ማለት ሸወደን ኮይኑ ይስምዖም ይኸውን። ኣብ 9 10 ምስ በፅሑ ካብኡ ንላዕሊ ምስ በፅሑ ግን ኤርትራዊ መንነት ክደልዩ እዮም ድደልዩ። ኣነ ሕጂ ደቂ ኣለዎን ንኣሽቱ ከለዋ ሸወደን መሓዙት ነይረነን፣ ሕጂ ግን ኩለን ኤርትራውያን እየን መሓዝአን። ስለዚ ብዛዕባ ትግርኛ ክዛረባ፣ ብዛዕባ ሃገረን ክፅሕፋ ክርኢ ከለኹ ናይ ብሓቂ እየ ድኾርዕ። ስለዚ ኣብዚ መፂአን ክኾርዓ ከለዋ፣ ኣብዚ ሃገረን ክገብራ ከለዋ፣ ትግርኛ ክዛረባ ምስ ወለደን ኤርትራ ክኾርዓ ከለዋ ስኾርዕ። ንሳትኩም ክትዛረቡ ከለኹም ከ ናይ ብሓቂ እየ ድሕጎስ። ሕጂ ኣነ ዘረባ ክእለት የብለይን፣ ግን ክሰምዓኩም ኢለ እየ መፂአ። ብሓቂ እታ ተሐጉሰኒ ንሳ እያ። መንእሰያት ክትዛረቡ ከለኹም ብዛዕባ ሃገርኩም፣ ብዛዕባ ሃገሩ ዝዛረብ መንእሰይ ናይ ብሓቂ እየ ድሕጎስ፣ ብሓቂ ኢኻ ድኾርዕ። ዕድለኛታት ኢኹም ከ። ንሕና ኣብ ኩናት ዓቢና፣ ኣብ ሕማቕ ኩነታት ዓቢና፣ ካብ ስደት ናብ ስደት ከም ቆልዑ ከይተፃወትና ዓቢና። ንስኹም ግን ናፅነት ከተስተማቕርዎ ከለኹም ነዚ ንክኸውን ከዓ ዝሓለፈ ህይወት፣ ዝተኸፈለ ህይወት ከይረሳዕና ናይ ብሓቂ ክትሕጎስ ኣለኩም ማለት እየ፣ ክትወድዐኩም። ሃይ ሱዛን፣ በረኸት ገብረ ክርስቶስ ዝበሃል፣ ካብ ቬጋስ እየ፣ ቀንዲ ከዓ ካብ ዓዲ ገብራ እየ። ኣነ እቲ ቻለንጅስ ዝሪኦ፣ I think ኣብ ኤውሮፓ ይፈላለዩ፣ ግን ኣብ ኣሜሪካ እቲ ናብራ ቀሊል ስለ ዘይኮነ ስድራኻ ስራሕ እዮም ዝውዕሉ። ሙሉእ መዓልቲ ስራሕ ስለ ዘለዉ ምስኦም ብዙሕ ሳየት ሪኦም ኒኻ። ገለ ንሓቁ እንድዩ ፅዕነት ናይ ስድራ ኣልዩ፣ ግን ነቲኦም ቆልዑት ከዓ ንባዕሎም ህሳይ ክደልዩ ኣለዎም። ድሌት ናይ ዓዶም ክፈልጡ መንነቶም እሱ እዩ ቀንዲ። እሱ ድሕር ድሌት ድሕር ዘይብሎም ስድሮም ድሕር ፅዒሮም እውን ኣይሕግዝን እዩ። ምስኦም ስለ ዝበዝሐ ግዜ ምስ ዓዲ ድኻ ምስ ገለ ኢኻ ዘለኻ። ሶ ንባዕልኻ ዓዲ ክፈልጣ ደልየ ገለ ኢልካ ህሳይ ክትፅዕር ኣለካ። ወይ ዓድኻ ምኻድ ድዩ፣ ምስ ኤርትራ ኮፍ ምባል ድዩ፣ ምስ ስድራኻ ኮፍ ኢለ ከመይ ነይሩ ኤርትራ ገለ ክትሓትም ኣለኻ። ባህልና ከመይ እዩ? እሶም ድሕር ከይዶምስ ንሕና ኢና እቲ ባህሊ ንሕዞ። ሶ ድሕር ዘይፈለጥናዮስ ክትጠፍእ እዩ። ኣብ ደገ ዘለውስ ኣይፈልጦም እዮም ባህሎም ማለት እዩ። ኣባኻ ክውስኸላስ፣ ሕጂ ካብቲኦም ቀንዲ ብድሆታት ደገ ዘሎ እቲ ናይ ስድራን ደቅኻ ምፍልላይ እዩ። በርከስ ዳርጋ ኣብቲ ግዜ ትረኽበላስ ዘይትረክብ ከላስ ምሸት እያ፣ ሰዓት 2 ሰዓት እዩ። ሕጂ ኣብቲ መዓስ እዩ ክውረስ እቲ ባህሊ፣ እቲ ታሪኽ፣ እቲ ኩሉ ኤርትራውነት ዝበሃል መዓስ እዩ ክውረስ? ሕጂ በቲ ዝተፈላለየ ናይ ውድብ ክትፍትን ኢኻ፣ ማሕበር መንእሰይ መስሪትካ ትፍትን ኢኻ፣ ግን እቲ ማሕበራት ከማናቱ ጸገማት ኣሎ። እቲ ኣባል ግዜ ክረኽቦ ኣሎ ክእከብ። ሕጂ ኣሎ ፌስቲቫል፣ ኣኼባ ጌርካ ዝተፈላለየ፣ ግን ሕጂ ኣብ መንእሰይ እንታይ ጸገም ኣሎስ? ካብ ገዛና እቲ ቋንቋ ኣይነርክበሉን ክንመሃሮ። ሕጂ ኣነ ዕድለኛ ኣብ ሽወደን ክላስ ኣሎ ናይ ትግርኛ፣ ሕጂ ዳርጋ ኩሉ መንእሰይ የሳትፎ እዩ። ግን ምስቲ ኣብቲ ሃገር ዘለኻዮስ ኣብኡ ከዓ ባህሊ ዘሎስ ይሕይለና እዩ። 1 ሰዓት ኣብ ሰሙን ትግርኛ እንተተማሂርካስ፣ እቲ ካልእ ሰዓታት ሽወደን ጥራይ እንተዛሪብካስ፣ እቲ ቋንቋ ኣይትሕዞን ኢኻ። ገሊኦም ስድራ ከማን ኣለውስ ቀልጢፎም ስራሕ ክረኽቡ እቲ ቋንቋ ክመሃርዎ ስለ ዘለዎም፣ ሽወደን ክመሃሩ ከዓ ስለ ዝደልዩስ፣ ክላሳት ከዓ እቲ ግዜ ነዊሕዎም ምስ ደቆም ሽወደን ክዛረቡ ይደልዩ፣ ክመሃርዎ ባዕሎም ስራሕ ክረኽብሉ ደቆም ከብልዕዎም። ሕጂ ኣብኡ መዓት ጸገማት ኣለዎ። ሕጂ ኣነ ሕጂ ዓብየ ክሪኦ ከለኹስ ኣብ ናይ ስድራ ጥራይ ዘይኮነስ ኣብ ናይ ቆልዓኻ ኣሎ። ድሓር ከኣ ኣብቲ ሶሳይቲ ኣብቲ ትነብረሉ ብዙሕ ጸገማት የምጻልካ እዩ። ናይ ክልቲኡ ጻዕሪ እዩ፣ ናይ ስድራን ናይቲ ቆልዓ። ሕጂ ብቲ ዝኸኣሎ፣ ብቲ ዝኸኣሎም ስድራና ክቡና ብጣዕሚ ፈቲኖም። ብፍላይ ኣብቲ ከተማ ኣነ ዮተቦር ዝዓበኹሉ ዳርጋ ቀዳም ቀዳም መሐንበሲ ይወስዱና። ቀዳም ቀዳም ገለ መብልዒ ገለ ክንእከብ ግን እስከ ሕጂ ንሪኦ ዘለናስ ዓብዪ ብድሆ፣ ዓብዪ ነዊሕ መንገዲ ከዓ ይጽበየና ኣሎ ንመጻኢ። ብፍላይ ካብዚ ናይ ቴክኖሎጂ ሕጂ ኣትዩስ መንእሰይ ከም ቀደም ኣይረኸብን እዩ ዘሎ። ብሞባይል ይደዋዊሉስ በቃ ብኣካል ኣይረኸብን እዩ ዘሎ። ድሓር ከኣ እቲ መንእሰይ ሎሚ ግዜ የብሉን ክራኸብካ፣ ክእከብ ሻሂ ሰትዩስ። ኣነ ሕጂ የዕሩኽተይ ኤርትራውያን ብቴሌፎን እዩ ዝረኽቦም እምበር ብኣካል ሓንቲ ግዜ ኣብ ወርሒ እዩ። ብኣኼባ ወይ ገለ ዝረኽቦም እምበር ከምዚ ክትዕልል ግዜ የብልካ ኣብ ደገ። ድሓር ከኣ ሎሚ ሕጂ ኣብ ደገ ብፍላይ ዓብዪ ብድሆታት ንርኢ ኣለና። እቲ ናይ ቀደም ዝነበረስ ሕጂ እቲ ሓስያት ንሪኦ ኣለና። ሕጂ ኣብ ሸወደን ሕጂ እንታይ ሪኦ ኣለኻስ ኣብ መንእሰይ ብፍላይ ኣብዚ ናይ ሓዳር ምግባር። ሕጂ ምስቲ ናይ ሸወደን ባህሊ ናይ ኤርትራውን ባህሊ ኣብቲ ግጭት ገይሩ ዘሎስ እዚ ናይ ዝምድና እዩ። ሕጂ ቀደም ክንዓቢ ከለናስ እሳ ሓፍትኻ እያ፣ እዚ ሓውኻ እዩ ገለ ይብሉ። ሕጂ ኣብ ውሽጥና ንዛረብ ኢና፣ ንላግጸሉ ኢና። እሳ ሕጂ ከምኡ ምሽ ንብል ኣብነት 100 ቆልዑ ኣኪብካስ የሕዋት ኢኹም ክትብሎ ከለኻስ ብትግርኛ ብወይ ናይ ኤርትራዊ ባህሊ ይርዳእካ እዩ። ግን ንሕና እንታይ ብናይ ሽወደን ወሲድናዮ፣ ዘመድና ንኸውን ገለ፣ ዘመድና ገለ። ሕጂስ ስድራና ሕጂ ምስ ዓበናስ ዋ ዘይትመርዑ ገለ ክብሉ ከለውስ መሓፍተይ እንዳ ሓወይ እንዲና ይብሉ። ሕጂ ዓቢ ዓቢ ጸገም ኣምጺኡ ኣሎ። ዋ ሕጂ ካብቲ ኣነ ከምዚ ዓቢ ነገር ዝሪኦስ በርከ ሓዳር ካብቲኦም መሳርሒ እንታሽሙ ንጥቀመሉ ኢና እቲ ባህሊ ክወረስ። ሕጂ ምስ ኤርትራውን ተመሪዕኻስ ካብ ስድርኦም ዝውረስ፣ ካብ ስድራኻ ዝውረስ ይቕጽል እዩ ምሻሎ። ግን ዓቢ ጸገም ዘሎ ሕጂ ምስ ካልእ ዓሌት ይመርዑ ኣለዉ መንእሰይ። ኣብቲ ፍርቂ ፍርቂ ኤርትራውን ፍርቂ ሸወናውን እዮም። ሕጂ ምስ ካልእ ዓሌት እሶም ከዓ ፍርቂ ፍርቂ ዝኾኑስ ብቲ ናይ ሸወደን ዘሎስ ባህሊ ይራኸቡ። ሕጂ ኣብኣ እቲ ናይ ኤርትራውነት ዝበሃል ኣብኡ ይጠፍእ። ሕጂ ኣለዉ ብዙሕ መንእሰይ ኣብኡ፣ ኣነ ከም ዓቢ እንታ ሽሙ ዝሪኦስ ኣብኡ ይጠፍኡና ዘለዉ። ዳኒ፣ ኣብዚ ስራሓት ናይ ወጻኢ ዝበዝሐ ግዜ ሰሪሕካ ኣለኻ። ሕጂ ካብቶም ዘጋጥሙኻ ብድሆታት ናይ መንእሰያት ኣብ ወጻኢ ሃገር ምስ ባህልን መንነትን ኣተሓሒዝካ? ምናልባት ኣብዛ ዝጸንሐት ኣርእስቲ እታ ናይ ብድሆ ባህልኻን መንነትካን ክትዕቅብ ኣብ ወጻኢ ሃገር ኮንካ ዘሎ ብድሆ ትጥቀስ ጸኒሓ እንድያ፣ ግን ቁሩብ ምጉላሕ ትደሊ ኮይና ተሰማዓትኒ። እቲ ባህሊ ካብ ስድራና፣ ካብ ኮማት፣ ካብ ዝተፈላለያ ትካላት፣ ብፍላይ ማሕበራውያን ትካላት ነቲ ሃገራዊ ክብርታት ዝምልምላ ወይ ዝኹስኩሳ ትካላት፣ ካብ ቤት ትምህርቲ ክንረኽቦ ንኽእል ኢና። ሕጂ እዚ ኣብ ውሽጢ ክንሓስብ ከለና እዩ ማለት እዩ። ሕጂ ከም ውሁብ ንወስዶ፣ ንኣብነት ኣብዚ ቆልዓስ ዓዲ ተዕብዮ ንብል። ወለድኻ ዋላ ምሳኻ እንተዘይወዓሉ፣ ጎረቤትካ ኣላ ምሳኻ፣ ንሳ ኸኣ ወላዲትካ እያ። ሓላፍ መገዲ ኣሎ፣ ወዲ መን ኢኻ ዝወደይ እናበለ፣ ጌጋ እንተጌርካ እናኣረመ፣ ንእግረ መገዱ እቲ ምስ ዝኾነ ሓላፍ መገዲ ኣብቲ ከባቢ ዘሎ ኣብቲ ኮም ትገብሮ ዕለታዊ ርክብ ሓንቲ ነገር እናተምሃርካ ኢኻ ትኸይድ ማለት እዩ። ሕጂ እዚ ኣብ ዘይብሉ እዚ ዓይነት ንዓኻ በቲ ናትካ ቋንቋ፣ በቲ ናትካ ባህሊ ክውስኸልካ ዝኽእል ናትካ ኣብ ዘይብሉ ከባቢ ኢኻ ትነብር ዘለኻ፣ ወጻኢ ክንብል ከለና ማለት እዩ። ሕጂ እታ ዝዓበየት ጾር ኣብ ስድራ እያ። ስድራ ከኣ ከምዚ ንብሎ ዘለና ከኣ ደቆም ከዕብዩ እንተኾይኖም ከኣ ክቃለሱ ኣለዎም፣ ክወፍሩ ኣለዎም። ኣብ ጎረቤት፣ ኣብ ከባቢ ገዲፍካዮ እንተኸድካ ካልእ እቲ ከባቢ ማለት እዩ። ምናልባት እቲ ናይ ኮም ንብሎ ዘለና እውን ቀጻሊ፣ ዕለታዊ መልክዑ ዝሓዘ ዝተሰረተ ናይ ኮም ትሕተ ቅርጺ ዘለና እውን ኣይመስለንን ኣብ ዝበዝሕ። ሕጂ ማዕረ ክንደይ ከቢድ ምዃኑ፣ እቲ ንዓኻ ናብ ካልእ ገጹ ከውጽኣካ ዝኽእል እዩ ዝበዝሕ ካብቲ ንዓኻ ንውሽጢ ገጹ ከእትወካ ዝኽእል። ንኣብነት ሱዛን ትጠቕሳ ዝጸንሐት ሓንቲ፣ እቲ መንእሰይ ከኣ ባዕሉ ባህለይ ክብል ኣለዎ። ሓቂ ግን ከምኡ ንኽብል ከኣ ሞቲቭ ከኣ ክህሉ ኣለዎ። ገለ ናብኡ ገጹ ዘብሎሲ ድፍኢት ከኣ ክፍጠር ከኣ ክኽእል ኣለዎ ቅድሚኡ ማለት እዩ። ሕጂ እዚ ኸ ካበይ ይፍጠር? ብዝኾነ ክሳብ ሕጂ ዋላ እቲ ሃገራዊ ብድሆ እውን ሕግዘና ጸኒሑ ይኸውን እዩ። ማለትሲ ኤርትራ ብዙሕ ተጻባኢ ዝጸንሓ ሃገር እያ። ካብ ትውለድ ክሳብ እዚ ሕጂ ማለት እዩ። ካብቲ ትብገስ 50ታት ናይ መግዛእቲ ግዜ፣ እንደገና ድሕሪ ናጽነት እውን ዘጋጠመ ኩሉ ኩነታት፣ ኣብ ዓለም ዘሎ ኣንጻር ኤርትራ ዝኸይድ፣ ሕጂ ኩሉ ሳዕ ኣንጻርካ ዝኸይድ ማዕበል ተሎ፣ ኣነ ክትብል ከኣ ክትስእ ስለ ዘለካ፣ ነቲ ብድሆ ክትገጥም፣ ንሕና ክትብል፣ ብሓደ ክትከውን ስለ ትግደድ፣ እዚ ናብ ሃገርና ዝመጽእ ዝጸንሐ ብድሆታት፣ ንሕና ሓደ ክንከውን፣ ባህልና ክንፈልጥ፣ ኤርትራውያን ክንከውን ሕግዘና ጸኒሑ እዩ። በንጻሩ ክትርእዮ ከለኻ ማለት እዩ። ብቲ ኣንጻርና ዝቃለስ ማዕበልሲ ሓምቢስና ክንወጽእ ጸኒሕና ኢና። ሕጂ ከምኡ ኩሉ ሳዕ እቲ ኮማትና ክሕይል ዝከኣል እንተኾይኑ ምስሩት ዝኾነ ኤርትራዊ ኮማት፣ ንኣብነት መዋዕለ ህጻናት እንተሎ ኤርትራዊ መዋዕለ ህጻናት ክህሉ እንተዝኽእል ደስ ይብለካ ኖ። ኣብ ዝተፈላለየ ኩርናዕ ዓለም ኤርትራዊ መዋዕለ ህጻን ብኤርትራውያን ኣለይቲ ዝካየድ። ሕጂ ብውሕዱ እታ ኣደ ናብ ስራሕ ክትከይድ ከላ ናብ ኢድ መን ገዲፋቶ ትኸይድ ኣላ ውላዳ ከኣ ስለ ትፈልጥ፣ ንኣኣ ተኪኤን ብዛዕባ ዓዱን ብዛዕባ መንነቱን እውን ክሰርሓ ዝኽእላ ከም ዘለዋ ስለ ትፈልጥ፣ ኣብዚኢታት ዝያዳ ኮማትን ኮማትና ክሕይላ፣ እቲ ናተን መሳርሒታት ንባህሊ ንመንነትን ዝሃንጻሉ መሳርሒታት እውን ክሕይል ከም ዘለዎ ይረኣየካ እዩ። ኣብዚ ናይ ብጻይ ዳንኤል ካብ ዝበሎስ ክውስኸሉ፣ ሕጂ ኣብዚ ቀረባ ግዜ ኣብ ሽወደን ኣኼባ ጌርና ነርናስ፣ ሕጂ ሓደ ኣቦ ዝበሎስ ካብ ሕጂ ትሕስበኒ፣ ንሃገር ክንብል ክንጎይ ንዓኹም ረሲዕናኩም ኢሉኒ። ሕጂ ንዓኹም ገዛ ኮፍ ነብለኩም ነርና፣ ንሕና ኣኼባ ክንከይድ፣ ሰላማዊ ሰልፊ ክነብል፣ ምስዚኦም ክንራኸብ ገለ። ሕጂ ናይቲ ሃገር ክንብል ንዓኹም ረሲዕናኩም። ሕጂ ኣብኡ ከዓ ብዙሕ ታሽሙ ሃጓፋት ፈጢሩ ኣሎ። እዚ ናይ ባህሊ ጥራይ ዘይኮነስ እቲ ናይ መኸተ። ሕጂ ንሕና ምስ ዓበናስ እንታይ ኢኹም ትገብሩ ነርኩም እሞ? ንምንታይ ኢኹም ትኣክቡ ነርኩም ክንብሎም ከለናስ ሕጂ ተመሊሶም ክገልጽዎ ይኸብዶም። ኣብዚ ኢና፣ ኣብዚ ገለ፣ ሕጂስ ኣብኡ ከዓ እቲ ናይ ጻዕሪ ናይ ሃገር ዝነበረስ ንመንእሰይ ኣይሰሓቦን፣ በርከስ ኣይተማሃረሉን፣ ኣይረኣዮን። መስተ ኣብዚ ኣለዉ። ምስ መን፣ ምስ እቶም ኤርትራውያን ተኣኪቡ ኣሎ ወይ ገሌና ንብል። ገሌና ዕድል ከማይስ ስድራ ይወስዱኒ ዝነበሩስ ሕጂ ክዝክሮ ከለኹ ዓቢ ታሽሙ ገይሩኒ እዩ። ግን ሓንቲ ኸዓ ክብላ ዝኽእል፣ ኣብ ደገ ብፍላይ ኣብ ኤውሮጳ ንዓና ሓንቲ ኩሉ ግዜ ቀጻሊ ምሳና ዝነበረት እዚ ናይ ኤሪ ቲቪ ነይሩ። እዚ ናይ ባህላዊ ጉዳያት እዩ ነይሩ። ሕጂ ኣነ ክዝክሮ ከለኹስ እዚ ቋንቋ ዝመሃረኒ ወይ ፍቕሪ ናይ ሙዚቃ ኣብነት፣ እቲ ፍቕሪ ናይ ሙዚቃ ከዓ ታሪኽ፣ ስለዚ ብፍላይ ናይ ሜዳ ሙዚቃ ዝነበረስ ታሪኽ ዝገልጽ እዩ። ሕጂ ቀጻሊ ስድራይ ክሰምዖ ከለዉ ወይ ኣብ ጋለ መግቢ ክሰርሑ ከለዉ ሙዚቃ ኩሉ ግዜ ስለ ዝነበረስ፣ ኣብ ዝኾነ መንእሰይ ናይ ኤርትራዊ ሙዚቃ ፍቕሪ ዘይብሉ የለን። ብፍላይ ኣለዉ ሓደ ክልተ ናይ ፍጹም ዮሃንስ እዚኣ 91 ገለስ ትግርኛ ከማ ዘይክእል መንእሰይ እሳ ደርፊ ግን ይኽእላ እዩ። ቀጻሊ ንሰምዓ ዝነበረት። ሕጂ ምስ ዓበናስ እቲ ግጥማ ክንሪኦ ከለናስ ንእሽተይ ይርድኣና እዩ ምስቲ ናይ ስድራና ዝገብርዎ ዝነበሩ። ገሊኦም ደሓን ናይ ስድራ እዩ ኢሉ ይገድፎ ኣሎ። ናይ ስድራ እዩ፣ እሱ ናተይ ኣይኮነን፣ ናተይ መንገዲ ክሕዝ ይብሉ ኣለዉ። ገሊኦም ከዓ ደድሕረይ ስድራይ እሶም ዝጸዓርሉ ምስኦም ክጽዕረ፣ እሶም ዝበርክትዎ ከዓ ልዕሊኦም ከሐጉሶም ወይ ገለ ኢለስ ክብል ይብሉ ከዓ፣ እዚ ዘለዉ ከዓ መንእሰይ ካብቶም ቀንዲ ኣካላት ከዓ ሎሚ ዝርእዮ ኣብቲ ደገስ እዚ ናይ ማሕበር መንእሰይ እዚ YPFDJ ዝበሃል መንነት ሓዘ ጥራይ ዘይኮነስ እቲ ኣብቲ ናይ መኸተ ከዓ ኣትዩ ዘሎ እዩ። እሞ ናብ ዓዲ ምምጻእ ከ እንታይ ለውጢ ትርእይሉ? ክረምቲ ክረምቲ ዳርጋ ልሙድ እዩ ኣብዚ ዓዲ። ተወሒዱ ከማን እንታይ ደኣ ኣጋይሽ ብዙሓት ደይመጹ ገለ ኢልና ከማን ንሕና ክስታይ ንኸውን ኢና። ሕጂ ኣብ ካልእ ብዙሕ ዓድታት ክህሉ ይኽእል እዩ። ኣብዚ ናይ ኤርትራ ባህሊ ግን ዳርጋ ልሙድ እዩ ክመጹ ትጽበ። ብፍላይ ኣብ ናይ ፌስቲቫላት ግዜ ከኣ እሞ ከኣ ብዙሓት መንእሰያት ክትርኢ ትጽበየሉ እዩ። ሕጂ ቅድምን ድሕርን ምምጻእኹም ወይ ደቅኹም ቅድሚ ናብ ኤርትራ ምምጽኦምን ድሕሪ ናብ ኤርትራ ምምጽኦምን እንታይ ዓይነት ጽልዋታት ትርእይሉ? ግርም፣ ስመይ ተስፎም ተኽለ ይበሃል። ካብ ከተማ ኑርንበርግ ጀርመን እየ መጽየ። ኣነ ብወገነይ ክሪኦ ከለኹ እዚ ኩሉ ግዜ ካብ ገዛኻ ኢኻ ትብገስ። ሓደ እቲ ልዕሊ ኩሉ ናይ ወለዲ ዓቢ ተራ ኣለዎ። ኣብ ዝኾነ ሰዓት ንደቁሲ ኩሉ ግዜ ኣፕዴት ክገብሮም ኣለዎ ብዛዕባ መን እዮም ንሶም፣ ጽባሕ ከ ናበይ እዮም ዝኣትዉ ንዝብል ኣርእስቲ ኣፕዴት ክገብሮም ኣለዎ። ከምኡ እንድሕር ክትገብር ጸኒሕካ ሕጂ ኩሉ ድዩ ዝገብሮ ዋላ ከመይ እዩ እንድሕር ኢልካ ግን ኩሉ ኣይኮነን ከኣ ዝገብሮ። ምኽንያቱ እቲ ናብራ ከቢድ እዩ ኣብቲ ዓዲ። ድሓር ምስቲ ጽልዋታት ናይቲ ካልእ ዘለዎም ከኣ ሓደ ካልእ ታሽ በሃል ኣሎ። ካልእ እዚ ከምዚ ክብሎ ዝጸንሐ ደቆም ንኸይብሉ ንሳቶም ንባዕሎም ኣብ ክንዲ በቲ ቋንቋኦም ዝዛረብዎም፣ ብቋንቋ ናይቲ ዓዲ ምእንቲ ክልምዱ ካብ ደቆም ክመሃሩ ይደልዩ እቲ ቋንቋ። ሕጂ ክልቲኦም ተተሓሒዞም እዮም፣ ኣይቲ ምዕብል ኣይቲ እንታይ ሽሙ ይኸውን። ሕጂ እንታይ እያ ናይ ምበልኩ፣ ኣብዚ ክመፁ ከለዉ ኣብዚ ርእዮም ክኸዱ ዝኾነ ክኸዱ ከለዉ ህንጡይነት ኣለዎም። ኣብኡ ምስ ተመለሱ ንክመፁ ኣነ ሕጂ ደቀይ ባዕሎም እዮም ዝመፁ፣ ባዕሎም ፕሮግራም ገይሮም ሕጂ ንኣብነት መፁ ካብ ንኣሽቱ ግን ይከታተሉ ስለ ዝነበሩ። ሕጂ ሃማመተኤ ይበዝሖ ኸውን ስራሓት እምበር ኣነ ሜድያ ናይ መንእሰያት ብፍላይ ምስቲ ናይ ውሽጥን ናይ ደገን እንታይ ዓይነት ዝምድናታት ክኸይድ ኣለዎ ንዝብል ሕቶ ኣብኡ ኣመልኪቱ እንተ ከም ኣስተምህሮታት ዝቐርበሉ ብዝኾነ ብኔትስ ብዌብስ ገለ ብሓደ ኦርጋናይዝ ኮይኑ ዝሓልፈሉ ተትርከብ ከማን ጽቡቕ ምበልኩ ነይረ። ካብኡ ሓሊፉ ግን እቶም ደገ ዘለዉ ብወገን ደገ ዘሎ ኤርትራዊ ክትብሎ ከለኻ ዋላ እቲ ዝፈለጠ እውን ነቲ ካልእ ይጸልዎ እዩ። ስለ ዝጸላለዉ ኣብ ጉዳይ ኤርትራ እንድሕር መጺኻ ኩሎም ሓፍ እዮም ዝብሉ። ዋላ እቶም ዓበይቲ እውን ከምኡ እዮም። ሕጂ እቲ ስምዒታት ከም ዝበልክዮ ኣብታ ኣርእስቲ ክምለስ ቅድሚ ምምጽኦም እንታይ ዝኸውን ትቕርቦም ኢኻ ንስኻ። ኣብቲ ሃገር እንታይ ኣሎ፣ እንታይ ኣሎ፣ እንታይ ትገብር፣ ከመይ ዓድኻ ከመይ ትመስል ትብሎም ኢኻ። ደሓር ንዕኡ ሒዞሞ ዝመጹ ገለ ኤክስፐክቴሽን ዝህልዎም። ምስ መጹ ከኣኒ ከምታ ፕሮሚስ ዝገበርካሎም ድሕሪ እታ ከምኣ ክትገብሮም ክኢልካ ንሳቶም ይሕዝዋ። ሽዓ ኣብታ ቀዳመይቲ ብዝተኻእለካ መስዋእቲ ክትከፍል ኣለካ ማለት እዩ። ዋላ ወጻኢታት ድዩ ዋላ ገለ ትገብረሎም ንዕኦም። እሳሲ እታ መፍትሕ መትሓዚት ናይ ዝመጽእ እያ ትብል። ድሕሪኡ ክመጹ ከለዉ ከኣ ባዕሎም ናይ ብሓቂ ብህንጡይነት ይመጹ። ግዜ ከይወስድ። ኣነ ንእሽተይ ከለኻ እንዲኻ ስድራኻ ታሪኽ ዝነግሩኻ ናይ ኤርትራ ከምዚ እዩ፣ ካብዚ ብዝን ብእግረይ ከይድ ነይረ፣ ክንደይ ኪሎ ሜትር ኣብዚ ከይድ ነይረ ብሉኻ እዮም እንዲዮም። ሽዑ ትም ኢልካ ኢኻ ትሰምዖ። ላይክ፣ ታሪኽ ግን መልሶም ስድራ ይነግሩኒ ኢሎም እንዲዮም ዝብሉኻ። ሽዑ ባዕልኻ ምስ መጻእካ ኣብዚ ትሪኦ ብዓይንኻ። ሓቆም ድዮም ኣብዚ ዝኸዱ ነይሮም፣ ህሳይ ይገብሩ ነይሮም። ሽዑ ኣብዚ ምስ መጻእ ምስ ረኣኻስ ናትካ ኢልካ ትሕዞ። ትም ኢሉ ህሳይ ኣይኮነን ጥራይ፣ ናይ ስድራኻ ጥራይ ኣይኮንካን ትሪኦ። ናተይ ኢልካ ሃገረይ ርኢኻ፣ ገለ ኢልካ። ሕጂ ስድራይ 2011 ኣምጺኦምኒ ነይሮም። ሽዑ ጽቡቕ ነይሩ። ሕጂ በይነይ ከኣ ተመሊሰ ሃገረይ ኢለ ክሪኦ ደልየ ስለ ዘምጹኒ። ሶ ብዙሕ ፍልልይ ኢኻ ትርኢ። ናተይ ኢልካስ ትሕዞ ምስ መጻእካ ኣብዚ ዓዲ። ካልእ ነገር ከኣኒ ክውስኸሉ እቲ ንሳ ዝበለቶ፣ ከመይ ጌርካ ከም ትሕግዝ ከኣ ይርድኣካ። ልክዕ ካብ ኣብ ወጻኢ ኮንካስ ከምዚ ገይረ ሕግዘ፣ ከምዚ ገይረ ሕግዘ ትሪኦ። ግን ሓንሳብ ሓንሳብ እቲ ንዓኻ ደድሊ ድመስለካ እቲ ትሕግዞ ዘለኻ ግን ኣይኮነ፣ ኣየድልን እዩ፣ ኣየድልን እዩ ኣብዚ ዓዲ። ኣብዚ ሽዑ ምስ መጻኻ ክትሪኦ ከለኻ ኖ በዚ ከምዚ ገይረ ክሕግዞም ይኽእል እየ። ኩሉ ግዜ ከኣኒ ሞኔታሪ ኣይኮነን ወይ ከምዚ ማቴሪያል ነገር ኣይኮንካን ትሕግዞም። ጀስት ኣብዚ መጺኻ እውን እቲ 1 ሰዓት ድዩ 2 ሰዓት ኣብ ዝኾነ ቤት ትምህርቲ ከይድካ ዲኻ ወይ ገለ ክትሕግዝ ከለኻ ሽዑ ይርድኣካ ግድን ከመይ ዓይነት ሓገዝ የድሊ ኣሎ ኣብ ኤርትራ። ሰምታይ ኣብኡ ኮንካ ኤርትራ ክሕግዝ እየ፣ ክሕግዝ እየ፣ ክሕግዝ እየ ትብል፣ ስጋብ ኣብዚ መጺኻ ወይ እቲ ግዜኻ ከይሃብካ ግን ኣይትርድኣካን እዩ ከመይ ጌርካ ንኤርትራ ከም ትሕግዛ ዘለኻ። ሓራይ ናብ መዛዘሚ ገጽና ክንከይድ ኢና። ብጀካ ናብ ዓዲ ምብጻሕ ወይ ከኣ ናብ ሃገሮም ምብጻሕ ዝገብሮ፣ ምስ መጹ ኣብ ክራማት እውን ዝውደብ ናይ ዙራ ሃገርካ ኣሎ፣ እቲ ፌስቲቫል መንእሰያት ኣሎ፣ ሃገራዊ ፌስቲቫላት ኣሎ። እዚ ምስቲ ምምጻእ ናይ ዝተፈላለዩ መንእሰያትን ስድራ ቤታትን ምስ ባህልን መንነትን ምውራሶም እውን ይተሓሓዝ እዩ። ሕጂ እንታይ እንታይ ነጥብታት እንዳሓሰብኩም ኢኹም እቲ ቱር ተካይድዎ? ምኽንያቱ ዝተፈላለየ ዓዲ ብመንጽርቲ ቀዳምነታትንን እቲ ናይ ምብጻሓት ቦታታት ዝመርጽኦ። ንሕና ኸኣ እንታይ ዓይነት ቀዳምነታት እዩ ዘለና እሞ ብኡ ገይሩ ዝመሓላለፍ መልእኽቲ ኸ እንታይ እዩ? ሕጂ እቲ ባህልን መንነትን ምብጻሕ ዓድን ወይ ድማ ኣብ ምብጻሕ ዓዲ ነዚ ብዝምልከት ዝግበር ዝውደብ መደባት፣ ንኣብነት ኣብዚ ናይ ክረምቲ ግዜ ብኽፉት ናብ ዝኸይድ ዘሎ ናይ ልምዓት ቦታታት፣ ናብ ታሪኻዊ ቦታታት፣ ናብ ፍጻሜታት ናይ ታሪኽ፣ ንኣብነት ናይ ዋርሳይ ይከኣሎ ፍጻሜታት ዝተገብረሉ ቦታታት መደብ ዝስራዕ እዩ። ሕጂ እንታይ እናሓሰብካ ኢኻ ነዚ ትገብር? ነዚ ክትሰርዕ ከለኻ ብሓፈሽኡ ካብ ጠለብ እዩ ዝመጽእ። ኣብ ደገ ኣብ ስራሕ ዓመት ሙሉእ፣ 2 ዓመት ሙሉእ ዝጸንሐ ሰብ ምናልባት ናብ ምዝንጋዕ ክኸይድ ምደለየ፣ ከምኡ ትጽበ። ናብ ዓዲ ክመጽእ ከሎሲ ናብ ባጽዕ ክሕምብስ፣ ናብ ካልእ ናይ ምዝንጋዕ ናይ ዕረፍቲ ቦታታት፣ ናብ ፋሚሊ ምርኣይ ክኸይድ ዝያዳ ግዜ ምደለየ፣ ከምኡ ኮይኑ ይስምዓኒ። ኣብቲ ናይ ኤርትራ ግን እቲ ፍሉይ ዝገብሮ ነገር፣ ብፍላይ ከኣ ኣብ መንእሰያት፣ ንኣብነት ዓበይቲ ናብ ናይ ልምዓት ቦታ፣ ናብ ታሪኻዊ ቦታ ክኸዱ እንተደለዮም ወይ ክንከይድ እንተበሉ ዘገርመካ ነገር ኣይኮነን። ምኽንያቱስ ኦረዲ ኣካል ናይ ታሪኽ ክኾኑ ይኽእሉ እዮም። ብዙሕ ነገር ዝፈልጥዎ ነገር ኣሎ። ስለዚ ብመንጽር እቲ ዝፈልጥዎ እንታይ እዩ እቲ ዝኸይድ ዘሎ ነገር ንኽርእዩ ከም ሰብ ብርኪ፣ ከም ስቴክሆልደርስ ናይቲ ሃገራዊ፣ ናይታ ሃገር፣ ንሕና ናብ ታሪኻዊ ቦታ ክንበጽሕ፣ ናብ ናይ ልምዓት ቦታ ክንበጽሕ እንተበሉ ኣይተብልን ኢኻ። እዚ ግን መንእሰያት ልክዕ ከምቲ ናይቶም ወለዲ ዝብልዎ፣ ምጽእ ኢሉ ናብ ዲጋ ክበጽሕ ደሊ፣ ምጽእ ኢሉ ናብ ናይ ሕርሻ ቦታ ክበጽሕ ደሊ፣ ምጽእ ኢሉ ናብ እዚ ንብሎ ዘለና ፍጻሜታት ታሪኽ ክበጽሕ ደሊ። ስለዚ እዚ ሓደ ማዕረ ክንደይ እቲ ሃገራዊ ድሌት፣ እቲ ባህልን መንነትን ሰሪጹ ከም ዘሎ ዘርእየካ እዩ። ካልኣይ ከኣ ነቲ ከም በዓል ብርኪ ወይ ከም መሻርኽቲ ኮይኑ ዝርእዮ ታሪኻዊ ወይ ሃገራዊ ምንቅስቃስ ኣበይ ይበጽሕ፣ በጺሑ ኣሎ፣ ክከታተሎ ምድላይ ዋና ምዃኑ ከኣ የርእየካ እዩ ማለት እዩ። ዋና ናይቲ ዝኸይድ ዘሎ ስራሓት ምዃኑ። ስለዚ ንሕና እቲ መደብ ክንሰርዕ ከለና ብሓፈሽኡ ኣብ ደገ ንዝዓበየ መንእሰይ ንባህሉ፣ ንመንነቱ፣ ንህዝቡ፣ ንሃገሩ ምስኡ ከተኣሳስሮ ዝኽእል ነገራት ከመይ ጌርካ ትውድበሉ እዩ እቲ ናትና ሓሳብ። ብዙሕ ግን ካብቲ ጠለባት እዩ እውን ሼፕ ዝኸውን፣ ነዚ ንብሎ ዘለና ከኣ እዩ ክስታይ ዝኸውን ማለት እዩ። ስለዚ ዕረፍተይ ከይበለ፣ ግዜ ከይበለ ኣብ ነፍሲ ወከፍ ዝኸይድ ዘሎ ስራሕ፣ ኣብ ነፍሲ ወከፍ ዝኸይድ ዘሎ ጻዕሪ ዝሓልፎ ዘሎ ኩርናዕ ናይ ሃገር በጺሑ ነቲ ኣብኡ ዝግበር ዘሎ ከድንቕን ከተባብዕን ኢኻ ትርኢ ማለት እዩ። ስለዚ እዚ እውን ንባዕሉ ኣብቲ ባህልን መንነትን ተመሊሱ ኣብቲ ዝነብረሉ ቦታ ምስ ከደ ከኣኒ ዝያዳ ዕዮ ገዛ ክስከም ዘኽእሎ ሓሳባት ሒዙ ዝመልሶ ምዃኑ ይረኣየካ እዩ። ንኣብነት ናይዚ ክራማት እዚ ዳርጋ ጽዑቕ ነይሩ። ካብ ግንቦት፣ ካብ ቅንያት ናጽነት፣ ካብ ዳርጋ ፍርቂ ግንቦት ጀሚርናስ ክሳብ ሕጂ ኣየዕረፍናን ትዕዶታት ማለት እዩ። በዚ ዘሎ ዓበይቲ ናይ ልምዓት ቦታታት በጺሕና፣ ብሰሜናዊ ምዕራብ ዘሎ ከምኡ በዓል ከርከበት በጺሕና፣ ምስ ኣጋጣሚ ናይ ፌስቲቫል ማለት እዩ። ብከባቢ ሰሜናዊ ቀይሕ ባሕሪ ዝኸይድ ዘሎ ልምዓታዊ ቦታታት በጺሕና፣ ታሪኻዊ ቦታታት ኣብ ዝተፈላለየ ቦታታት ተበጺሑ። ስቲል እቲ ጠለብ ከኣ ሎም ንግሆ ጥራሕ ካብ ኦፊስ ክመጽእ ከለኹስ ክንደይ ጠለብ ከኣ ኣለዎ ማለት እዩ። ሕጂ ዋላ እቲ በጺሑ ዝተመልሰ ኣብ ገዛ ከይዱ ምስ ዕለለ፣ እቲ ድሌት ከኣ እንደገና እናዓበየ ዝኸይድ። ምናልባት ኣስመራ ጥራሕ በጺሑ ዝተመልሰ ሰብ ኤርትራ ትኸዶ ዘላ ክፈልጦ ኣይክእልን እዩ። ኣስመራ ተደናግረካ እያ። ዕላላት ናይ ኣስመራ ልክዕ ኣብ ኤርትራ ዝኸይድ ዘሎ ምዕባለ ኣየርእየካን እዩ። ኣብ ገዛ ምስ ኣተኻ ምናልባት እቲ ገለ ገለ ኣብቲ ደይ ቱ ደይ ሕጽረታት ኣሎ እንተኾይኑ፣ ኣብዚኤን ተመርኪሱ ዝወሃብ ርእይቶ ነቲ ዝጸንሐ ባህጊ ክኾልፎ ክእል እዩ፣ ትገሊኡ ማለት እዩ። ሕጂ ተመሊሶም ግን ንኣብነት ምስ በጽሑ፣ ናብ ዑደትን ኩሉ ምስ ረኣዩ፣ እዋእ፣ ዝኸይድ ዘሎ ኩነታትሲ ነቲ ናይ ኣስመራ ተመሊሶም ነግርዎ ኖ፣ ከምዚ እንድዩ ዘሎ፣ ከምዚ እንድዩ ኣይትርእይዎን ዘለኹም እቲ ምዕባለታት፣ ከምዚ እዩ ዘሎ ኢሎም እሩም ዝኾነ መረዳእታ ከም ዝጥረ እውን ይግበር ኣሎ እዩ ማለት እዩ። ስለዚ ኣነ ነስመራ ዑደት ክትገብር እየ ዝዕድማ። ናብቲ ዝኸይድ ዘሎ ምዕባለታት ኩሉ ክትርእዮ እሞ፣ ንኸይድ ከም ዘለና፣ ንንቀሳቐስ ከም ዘለና። ሕጂ ኩሉ ሳዕ ኣብ ኢድካ ዘሎ ወርቂ ሚዛን ኣይትቦን ኢኻ፣ ምሳኻ እዩ ዘሎ። ሕጂ እቲ ኣዛሚዱ ክርኢ ዝኽእል እዩ እቲ ናይ ብሓቂ ቅኑዕ ምስሊ ክርኢ ዝኽእል ሲ ኣዛሚዱ ክርኢ ዝኽእል እዩ። ኣብ ውሽጢ ዘሎ፣ ኣብ ኣስመራ ኮፍ ኢሉ ዘሎ ብዙሕ ዘይተንቀሳቐሰ ግን ነቲ ዝኸይድ ዘሎ ሃገራዊ ናይ ምዕባለ መስርሕ እውን ብዙሕ ክርኢ ኣይክእልን እዩ። በዚ ከዓ ሙሉእ ዝተማልአ ስእሊ ክህብ ኣይክእልን እዩ ዝብል ርእይቶ እዩ ዘለኒ። ኣነስ ከመስግን እየ ዝደሊ። ማለት እዚ ትገብርዎ ዘለኹም ስራሕ ሲ ብሓቂ ብሓቂ እዩ ደኹርዓካ። ማለት ኣነ ሕጅስ ኣብ 80ታት ሲ ቦሎኛ ጥራይ ኢና ንኸይድ ነርና። ብጀካ ቦሎኛ ምኻድ ካልእ ኣይንፈልጥን ነርና። ሕጂ ኸዓ ናጽነት ስለ ዝመጸ ኸዓ ደቅና ሒዝና ኸዓ ንኤርትራ ኢና ንመጽእ ዘለና። ሕጂ ግን እቲ ጠለባት እንዳበዝሐ ይኸይድ ኣሎ። ስለዚ ኣነ በዚ ትገብርዎ ዘለኹም ዑደታት ናይ ብሓቂ እየ ሕጉስቲ። ትማል ዝሓለፈ ክልተ መዓልቲ ሰለስተ መዓልቲ ደቀይ ከይደን ኩሉ ርእየንኦ። ክዛረባ ከለዋስ መግለጺ ኣይረኽባሉን እየን ሓቂ ዘረባ። ብሓቂ እየን ተሓጒሰን ዘለዋ። ቅድሚ ሕጂ ግን ኣስመራ ኣብጺሐ ቁሩብ ኣርእይ ኣቢለየን እየ ዝመልሰኒ ነይረ። ምስቲ ኢኮኖሚታት ምስ ገለመታት። ሕጂ ግን እሱ ጥራይ ይኸውን ስርሐይ ኣነ። ንዐን ቲኬት ከፊልካ ኣብዚ ኺዳ ምባል። ስለዚ ሲ ኣነ ናይ ብሓቂ እየ ድሕጎስ። ክትመርሕወን ማለት ኣብዚ ጥራይ ደይኮነስ ዋላ ኣብቲ ሽወደን ዝግበር ከማን እቲ ካናላትስ ክኽፈት ክኽእል ኣለዎ። እቶም መንእሰያት ኣብኡ ዘለዉ፣ ንሕና ከም ወለዲ ማሕበር ሰራሕተኛታት ኢና፣ ዋላ ኣባላት ናይ ህዝባዊ ግንባር ኣለና። ኣባላት ደቂ ኣንስትዮ ኣለና። እዞም ኩሎም ተወዳዲቦም ምስ መንእሰያት ንገብሮ ሓላፍነት ትማል ዝገበርናዮ ስርሒት ኣብዚ ናይ ኮንፈረንስ ናይ ብሓቂ እዩ ዘሐጉሰካ። ማዚ ክግለጽ ክረአ ከማ ነይርዎ፣ ክግለጽ ነይርዎ። ኣብኡ ፈርዮም ዘለዉ መንእሰያት ንዓለም እዮም ኣንቀጥቂጦም። እዚ ናትና ዘሎ ሞራላት ኣብ መንእሰያትና ዘሎሲ ኣብ ማንም ዓለም የሎን። ሕጂስ ክንኮርዓሉን ክንሕበነሉን ኣለና። ናታትኩም ከዓ ዓቢ ስራሕ ኣለኩም። ክንሕግዘኩም ከዓ እቲ ክንሕግዞ ክንገብሮ ዘለና ንገሩና ማለት እየ። ኣነ ካብቲኦም ዕዶታት ጥራይ፣ ሕጂ ኣብ መንእሰይ ካብ ደገ ክመጽእ ከሎስ፣ ብዘይካ እቲ ስድራ ዝነግሮስ ወይ ኣብ ኢንተርኔት ኣትዩ ብስእሊ ክሪኦ ዝኽእል ካልእ ክንኾረሉ መንገዲ የብልናን። ሕጂ ሳላ ማሕበር መንእሰይ ኣብዚ ዘሎስ እቲ ኩሉ መደባት ዝሰርዓልናስ፣ ኣነ ሕጂ ካብ 2009 ቦታታት ስድራይ ከይዶሞ ዘይፈልጡ ኣነ ከይደ ይርእዮ ኣለኹ። ታሪኽ ኣብኡ ዝነበረ፣ እቲ ህዝቢ ኣብኡ ዝነብር ምስኡ ክዕልል ዕድል ሂቡኒ። ሕጂ ተሰነይ፣ ዓዲ ቀይሕ፣ ደሴታት፣ ኣፍደገ ባጽዕ ዘሎስ ዕድል ሂቡኒ ክርእዮ። ደሓር ከኣ እቲ ትምህርቲ ከኣ ውሽጠይ ዘሕደረለይ ስጋ ሕጂ ምሳይ ይኸይድ እዩ። ሕጂ ኣሕዋተይ ክርእዮም ከለኹስ፣ በቃ ኣስመራ ኣለዋ እንዶ ናታ ስሕበካስ፣ ብፍላይ ከኣ ብዙሕ መንእሰይ ኣብዚ ተኣኪቡ ከሎስ ሳዕስዒት ኣብቲ ሓጎስ ዝእከበሉ ኣብዚ ክተርፍ ይደሊ። ግን ኩሉ ግዜ ደፍኦም ራእይዎ ናቱ ትምህርቲ ኣለዎ። ሕጂ ከም ዝበልካዮስ ከኣ እቲ ምዕባለ ናይ ኤርትራ ኣብኡ ኢኻ ትርእዮ። ኣስመራ ኩሉ ኣይረኣይን እዩ። ኣብ ደገ ሕጂ ዝኾነ ጋዜጣ ወይ ኣብ ኢንተርኔት ከተኾለኻ ካብ ጽቡቕ ሕማቕ ኢና ንሰምዕ ይበዝሕ። ሕጂ ባዕሉ ከይዱ ክሪኦ ከሎ መከላኸሊ ናይ ኤርትራ ይኸውን። ኣነ ካብ ቀደመይ መምህራን ናተይ ዝምህሩኒ ጌጋ እዩ ይብሉኒ። ስድራኻ ዝብሉኻ ዘለዉ ጌጋ እዩ፣ ሕማቕ እዩ ኤርትራ ይብሉኻ። ባዕልኻ ግን ከይድካ ክሪኦ ከለኻስ ባዕልኻ እንታይ ሽማ ኢኻ ትብል፣ ንዑ ትጻብኦ። ሕጂ ካብቲኦም ብልጫ ዘለዉ ኣብዚ ዓዲ፣ ካብቲኦም መደባት እቲ ዕደ ኩሉ ዝግበር እዩ፣ ንመንእሰይ ብፍላይ። ነንሕድሕዱ ክተሓላለ፣ ዝምድናታት ኣብ ውሽጡ ከሐይል፣ ብዛዕባ ሃገሩ ክሓስብ ዝኽእል መንእሰይ ኢልና። እዚ እውን ኣብ ወጻኢ ኣሎ፣ ግን ብድሆታት ከም ዘለዎ። ሓደ እቲ ኣብ ካልእ ቦታ ምንባር፣ ናይቲ ካልእ ቦታ ባህልን ልምድን ቋንቋን፣ ኣብ መንጎ ናትካ ባህልን ልምድን ቋንቋን ትቕርቀር፣ ብፍላይ ቆልዓ ተኾይንካ ክትውስን ስለ ዘይትኽእል፣ ዝጠፍኡ እውን ብዙሓት ኣለዉ። ድሒሩ ግን ምስ ምምእዛን ስድራ ቤታትን ካልኦት ነዚ ዝምልከቶም ኮማት ክኾኑ ይኽእሉ፣ ከኣ ነቲ ብድሆታት ዘቃልል ካልእ ዝተፈላለየ ነገራት ከም ዝግበር፣ ስድራ ቤታት ናቶም ተራ ከም ዝወስዱ፣ ቀንዲ ግን መንእሰያት ከኣ ናቶም ድፍኢት ክህልዎም ከም ዝኽእል ወይ ከኣ ከም ዘለዎም ኢና ገሊጽና። ድሕሪ ብድሆታት ከኣ ነቲ ብድሆታት ከዛንቕ ዝኽእል ወይ ከኣ ከመዓራሪ ዝኽእል ናብ ዓዲ ምምጻእ እሞ ሃገርካ ኣበየናይ ኩነታት ኣላ ምፍላጥ እዩ። ነቲ ዝንቡዕ ሓበሬታታት ካብ ዝተፈላለዩ ትረኽብዎ፣ ነቲ ዓውሎማ ዘምጽኦ ዝተፈላለየ ቻነላት ዝዓብስ ኣብዚ ዝርከብ ሓቅታት ከርክበካ ይኽእል እዩ። ዓዲ ብምምጻእሲ ካብ ዘረባ ወይ ከኣ ካብ ብሓበሬታ ብኣካል ኣብዚ መጺኹም ስለ ትርእይዎ ዝያዳ ብልጫ ከም ዘለዎ፣ ብፍላይ ካብ ኣስመራ ውጽእ ኢልካ ዝካየድ ዑደታት ከኣ ዝያዳ ሰፊሕ ዝኾነ ሓበሬታ ከም ዝህብን ብሕጂ ከኣ ክውደብ ከም ዘለዎን እዩ ንበዓል ዳንኤል ክንገር ጸኒሑ። ካብኡ ሓሊፉ ግን ንባህልን መንነትን፣ ዝምድናታት ናይ መንእሰያት ኣብ ውሽጥን ደገን ከተርንዕ ዝኽእል ዝተፈላለዩ ቦታታት ክኽፈትን መንእሰያት ተኣኪቦም ነንሕድሕዶም ክላዘብሉ ዝኽእሉ ናይ ባህልን መንነትን ቦታታት ክካየድ፣ ነቲ ዘሎ ናይ ካልኦት ዓድታት ዘርኢ ዓይነት ልምድታት ከኣ ክንዕቀበሉን ክንዕረየሉን ኢና ክንላዘብ ጸኒሕና። ብዙሕ እዩ ተባሂሉ፣ ብሕጽር ዝበለ ግን ከምዚኣ እያ። ልዝብና በዚ ዓጺና ኣለና። የቐንየልና።